مداب من إسياد እዚ መደብ እዚ بهاجراوي محبر منسياتن تمهارون إيرترا يدالو مداب من إسياد ሕብረተሰብ ኣብ ቀጻሊ ለውጢ ይነብር ወትሩ ኣረጊት ልምድታት ብሓደሽ ንጥፈታት ህይወት እናተተኻኽኡ ይቕጽሉ ሕምባበ ግዜውን በቲ ባህር ዝገዝኦ መልክዑ ኣብ ቀጻሊ ዑደት ኣሎ ክወግሕ ክመሲ ወቕቲ ሓሊፉ ብኻልእ ክሳዕቡን ከምኡ ነዚ ደቂ ሰባት ከነቐጽሎ ኾነ ደው ክነብሎ ንዓና ዝግደፍ ምርጫ ኣይኮነን ዋና ነገርሲ ኣብታ ዝተዋህበትካ ክልዕ ዕምሪ እንታይ ኣሰራት ሪፍካ ይትመለክዒ ይህሰስ ይድመቕ ብህይወት ክሳዕ ዝሃለኻ መጠኑ ብዘይገድስ ገለ መለለይሲ ግድን ኢኻ ክትሕዝ ድምቀት ሕላገቱ ካባኻ ሰጊሩ ኣብ ውሽጢ ዝተሓቆፍካሉ ሕብረተሰብ ብዝሕዞ ጽልዋ ወይ ሚዛኒ ግቡእ ቦታኻ ዘውህብ እዚ ግን ውህብ ወይ ግድን ስለ ዝኾነ ዝረጋገጽ ውጽኢት ዘይኮነስ ብመንጽር ኣበርክቶኻ ይስፈር ዝጭበጥ ኣበርክቶ ንምግባር ከዓ ኣብ ስራሕ እዩ ዝረጋገጽ ሕልፍ ኩሉ كل عدم نقصنت بز منفس زقلس مس زخوني ونترجم هيوت بعبايا دلو ملسي زقرب الله زي خبركم تخطاتلتي مس عبت مدبنا بزن اشتو كم مزخا خرز العلني حسب بيلنا نامنا يلومي تحسطات مدب من اسيات كنا مرحكم انقدود كابانا مكتتال كابخم كخون مسناي مو سلامتانا ناي وتر عدمي نايو أبقى تاريخنا كم هجر لما نسي زي حقوق معرفة يترف نتقلت مسمار يلان في تماريحنا كلهم زت عمو سرحات بقو سلز غلس تمالو لومن بإرتراوي من نسي زترجعت ملس كلهم حتى تاتكا نأمفنا أبزخون وستاس بنتنا إنه قفي بلنا من نسي إرترا قبلك عنا قصرو بزبلا رستي زي تدالو سعب تحزونا نزقرنا عن العنقال جل حسابات الإلولو دهاي محبر جزء مدرخات فتر مدرخات كا تاريخ يساسي اكوب قرصرات فصاميتات اوان بلعو حدا قوم سبنت تاريخ يقوم ودعو ميزان سبات اب ገጻት ታሪኾም ይንበብ ድኻሞምን ብልጭኦምን ካብ ረኺቦም ኣብ ዘለው ጥቂጦም መጻኢኦም ከኣ ይንበዩ እዚ ዝተወሳሰበ ቅርበት ግዜን ታሪኽን ብተናጸል ዘይጥመት ክውንነት እዩ ብሓደ ኹርንዑም በኣር ግዜ ካብ ተላዕለ ንሰንሰለታዊ ዕምሪ ደቂ ሰባት ጥቕስ ምባሉ ከድሊ እዩ مدرخات كل عنتن شمقلنان نردو مخنيات ونزيفنا بزعباتي مقورن تهواسن عدمدك سبات زخنا جزين سنت قلم بال تمراتيو نسلمن اسي زقربو وحج حتوتات عقاتي بلومن ولاكا اتزوهاب ملسي بمن صرتم زقربو عينتن بزحنتم حتوتات انت زيكونا قداي من اسي بقليلكم اللس كاب زي خلو حدن كندن بتقولوا بزعبا من اسي محساب مالت مفتار نايلومن صباحن ولدو سلازخونه ايو كبهلاوي كوننوتن تاريخون زنقل وحس ولدون مهناص مبغاس دما نتي تبغسو زياده عتبه تهبو نزي حلافنتاو عمام شالل مبال وي نغساي دما قصلت ولدوتات بمبتاخ ملاغبو بتاريخاوي كسي كفردوخا زنبر تافافن كبيدن عمامي تمالي لوم صباح زبل صباصباتات غزي بحر زمصوم نمبرات قطعتاتيم ولدوتات تتخاخيم كقصلون بحرياوي مسرحيو ولاون انت دلنايو كنقصلو خونه دو كنبلو نعنا زغدف مرጫ يكونن اتحتو ام مدرخكا انتي غيركان نسعب ولدو انتي احليفكان يخون نزي غزيف حتو بتبعات في تفيتو دويلكا مبدو خا قدنتاوي مسه تغباري
መንእሰይ ኣብ ገጻት ታሪኽና ኣብ ኣጋ ምዝዛም ካልኣይ ኩናት ዓለም ምስ ምብቃዕ መግዛእቲ ጣልያን እቲ ንንኡስን ኣብ ዝተወሰኑ ማሕበራውያን ጠለባት ሕብረተሰብ ንኽምልሽ ዝተጠርነፈ ውዳቤታት ምስ ምእታው ወተሃደራዊ ምሕዳር እንግሊዝ ካልእ ቅርጽን መልክዕን ክሕዝ ኣንፈት ፖለቲካዊ ፍሕታ ኸላዓል እንደፊኡ መግዛእቲ እንግሊዝ ዝተፈላለየ መልክዕ ዘለውን ፖለቲካውያን ማሕበራት ከፊላዊ ሓሳብካ ናይ ምግላጽ መሰል ዘውሕስ ህላዊ ፕረስ ምስ ናይ ጣልያን ብምዝማድ ቁርብ ሰጎመ ኣካዳምያዊ ዕድል ወዘተ ኣብ ውሽጢ ናይ 10 ዓመታት ህላዊ ከምጽእ ምኽኣሉ ነቲ ድሓር በበይኖም ብድሆታት ክምክት ዝኸኣለ ንቑሕ ሃገራዊ ስነ ኣእምሮ ዱልዱል ሰረት ምትሓዙ ጉልቡብ ናይ ታሪኽ ምርቓይ ነይሩ እንተተባህለ ካብ ሓቂ ምርሓቕ ኣይኮነን ምስ መንፈስን ፊደልን ፌደሬሽን ንዘይሳነ ጸኒሑ ናብ ፍጹም ምልሓቕ ዘምርሐ ኣንፈት እንተኾነ ኣብ ቅድሚቲ ዓብን ሕልኽላኽን ኣህጉራዊ ፖለቲካዊ ውዲታት ደው ኢሉ ዝመከተ እቲ ንበይኑ ዱልዱል ሰረት ዝነበሮ ማሕበረሰብ ኣእምራዊ ኣቃውማ ኤርትራዊ ክውንነት እዩ ነቲ ድሮ ብኹሉ እንትንኡ ሰጊሙ ዝነበረ ኤርትራዊ ክውንነት እቲ ምስታ ናይ ሽዑ ዓለም ጓና ዝነበረ ትሑት ማሕበረሰብ ኣእምራዊ ቅርጺ ዝነበሮ መስፍናዊ መግዛእቲ ኢትዮጵያ ቅድም ቀዳድም ክገብራ ዝተገደደ ረቑሒ ናብቲ ናቱ ደረጃ ምምላስ እዩ መግዛእቲ ኢትዮጵያ ኣብ ውሽጢ ናይ ልዕሊ 30 ዓመታት ገልጠምጠሙ ምስቲ ኩልንትናዊ ሃቐነታቱ ሓንቲ ከረጋግጻ ኢሉ ዝተረባረበላ ሕምረት ጉዳይ እንተላ ንሳዛ ንድሕሪት ምጉታት ትብል ሰራም ፈተና እያ ወይ ወደኣ እቲ ድሩት ዓቕሙ ኪንኡ ከምጥጦ ኣይኽኣሉ እምበር ብዘለዎ ናይ ዘለዎ ሰርሒላ እዩ ንታሪኽ ሃገራዊ ቃልስና ተመሊስካ ኣገላቢጥካ ክትምርምር ኣብ ትፍትነሉ እዋን ምስ ዝተነጸለ ኣህጉራዊ ደገፍ ትሑት ሰብኣውን ንዋታውን ዓቕሚ ኣብ ቅድሚ ጽዑቕን ዘየቋርጽን ደገፍ ሓያላት ሃገራትን ኢትዮጵያ ወዘተ ልዕሊ ደው ኢሉ ምጽንዑ መወዳእቱ ብናተ ዓወት ምድምዳሙ ኪኖቲ ዱልዱል ሰረት ዝነበሮ ልዑል ማሕበረሰብ ኣእምራዊ ንቕሓቱን ዕቤቱን ካልእ ምስጢር ከም ዘየለ እዩ ዘተንብህ ኣብ ዝርዝራት ከይተኣቱ ኤርትራዊት ናይ ታሪኽ ባቡር ነዚ ኩሉ ውረደይብ ተሓሒሳቶ እንተተባሂሉ እቲ ሓዲድከ መን ነበረ ዝብል ለባም ሓታት እንተተረኺቡ ብዘይማትእ መንእሰይ ክኸውን እትድሉ መልሲ ምኽንያቱ ሓዲድ ባቡር ናይ ምህላውን ዘይምህላውን ሕቶ ስለ ዝኾነ መንእሰይ ኣብ ጉዕዞ ሓርነትና ምስ ዋዜማ ምብቃዕ ዝሑል ኪናት ምስ ምግንፋል ዓውለማ ዝማእከሉ ሓድሽ ዓለማዊ ስርዓት ዝፋጠጥ ካልእ ናይ ብድሆ መድረኻትያ ጉንበት 1991 ንታሪኽና ሓድሽ ሓላፍነት ኣሰኪማቶ ነቲ በዳሃይ ክውንነት ብትብዓትን ብልዑል ንቕሓትን ዝገጥም ካልእ ሃሰው ዝበሃል ኣማራጺ መንገዲ ኣይነበረን ሕጂ እውን እቲ ሕመረት ህላዌና ዝኾነ ዘይተባታተኸ ማሕበረሰብ ኣእምራዊ ኣቃውማና እዩ ናጽነት ብመጠንቲ ንሱ ዝህቦ ርሒብ ዕድላት ምስቲ ዝፈጥሮ ብድሆታት ማዕረ ሚዛን ኣለዎ ኤርትራውያን ኣብ ፈለማ ወስታ ጉዕዞ ናጽነትና ነተቓጭልከ መንእ ሰራ ዝብል ዛንታ ኣናጹ ዘዘኻኽር ብሂል ክንቕሓሉ ዘኽኣለና ቀዳማይ በዓል ውዕለትና እምበኣር እዩ ኣንፈት ማእዝና ዘተዓራርየ ብእትካቦን ድንጋጸን ዘይኮነስ ብደምን ድምፅን ዘውሓስናየ ህላዌና ሕልፍና ዝቆመልና ማንም ጓና ከምዘየለ በኣግኡ ምንቃሕና እምበኣር በቲ ዝመቕለለ ቋንቋ ጽቡቕ ናይ ታሪኽ ምርቓና እንተተባህለ ትሕቲ ምግናን እዩ ሕጂ እውን መን እዩ ኣብ ዝነዊሕን ዝተሓላለኽን ካልእ ጉዕዞ ቅድመ ግንባር ክስራዕ ዝብል ልሙድ ሕቶ ክለዓል ባህርያዊ ክኸውን ግድን እዩ ክሳድ ንምሓዝ መንእሰይ ንበል ብውሕዱ ንኹሉ ብዘይካትዕ ምጉት ንመንእሰይ ነዚ ታሪኻዊ ሓላፍነቱ ብብቕዓት ንኸልዕል ዘኽእሉ እኹል ቅድመ ምድላውን ውዳበን ዘውሕስ ዱልዱል ሃዋህው ክዋዳድሉ ኣለዎ ነዚ ግብራዊ ትርጉም ንምልባስ ኣብቲ ፈለማ ናጽነት ኣዋጅ ሃገራዊ ኣገልግሎት ምምፁእ እምበኣር ናይ ኣጋጣሚ ኣይነበረን እዚ ኪኖ ንኽህሉ ዝኽእል ዝነበረ እንተታት ድሉ መልሲ ምዃን ነቲ ሽዑ መግዛእቲ ዝሓደጎ ንመንፈስ ማህዝነት መንእሰያት ዘልምስ ዝርክቡንነት ኣብ ምፍዋስ ናይ ስራሕ ባህልን ምኹስካስ ንመንእሰይ ናይ ኣመላኻኽትኡ ዓንኬል ምስፋሕ ወዘተ ኮታ ሓደ ጥሙር ናይ ድሕሪ ሓርነት ማሕበረሰብ ኣእምራዊ ክውንነት ንምህናጽ ባዕሉ ትጉንበት 1991 ዝመጸ ክውንነት እዩ ደሪኹ ብጠቕልሉ ነቲ ሰውራ ካብ ዝሓለፉ ወለዶታት ተረኪቡ ምስናቱ ሃዋህው ኣርዒሙ
ኮስኩስ ዝተዓወተሉ ድልዱል መንጸፍ ዝነብሮ ኤርትራዊ ሃገራዊ ስነ አእምሮ ኣብዚ ናይ ድሕሪ ሓርነት በዳህ ጉዕዞውን ኪንኡ ኸይድካ ዝርከብ ፍቱን ብልሓት ኣይክህሉን እዩ ኣብ መደምደምታ ዛጊት ብኤርትራዊ መንእሰይ ዝተጠልመ ናይ ታሪክ ቆጠራ የልቦን ዘተባብዕ ውፅኢት ናይቲ ብጭቡጥ ዝተኻየደ ወፍሪ ድማ ሃገር ንምውሓስ ኮነ ጉዕዞ ቆጠባዊ ሓርነት ብዓፅፋ ንምስጋሙ መንእሰይ ንዝሓዞ ወሳኒ ተራ ምጥቃሱ እምበኣር ንመስተውዓልቲ ብግዚኡ ንጽሓፍ ታሪክ ከዓ ንሓዋሩ ዝግደፍ ህጡር ሰነድ እዩ ሞያን ወርቅን ከም ትርጉምን ኣምርን ብዙሕ ዘመሳሰሎም ረቑሒታት ኣሎ ወርቂ ብኸቢድን ነዊሕን ህለኽን መስርሕ ዕደና ሰጊሩ ክውን ኸውን ዓይነቱ ብዘየገድስ ዝኾነ ዓውዲ ሞያውን ከምኡ ብልዑል ጻዕርን ዓቕልን ምስ ግዜ ይረጋገጽ ወርቂ ውድእ መልክዑ ምስ ሓዘ ንሓዋሩ እናብረቕረቐ ይነብር ማለት ኣይኮነን ወትሩ ምኹላዕ የድልዮ ሞያውን ብተመሳሳሊ ኣብ ሓደ እዋን ምስ ተጠረየ ብዘይቀጻሊ ምሕዳስ ቀጻልነቱ ከውሕስ ኣይክእልን እዩ ቀጻሊ ምድንፋዕ ዓቕምን ዘይባትኽ ኣፍራይነት ይጠልብ ዓቕሚ ይኩዓዶ ብዝብል ኣርእስቲ ዝተዳለወ ስዕብ ትሕዝቶ ኣብዚ ዛዕባ ተወሰኺ ነጥብታት ኣልዒሉሎ ድሌት ማቴዎስ ኣብ መስመር ኣላ ዓቕሚ ይኩዓትዩ ገረወይና ምስ መለአይ ዝፈስስ ርኽብ ምሰበሉ ሓግዙ ፍልጥ ምሰበሉ ድማ ንገሩ ዝመጾም ዓይነት ሰባት ኣለዉ ሓንቲ ናይ ስነ ልቦና መጽሓፍ ዝንብብ ዝነበረ መንእሰይ እዩ ከምኡ ዓይነት መጽሓፍ ኣንቢቡ ስለ ዘይፈልጥ ገና ነታ መጽሓፍ ከይፋረቐ ከሎ ንሰብ መዓድ መጺዎ ርኢኻ ሰብ ክሓልፈሉ እንተኾይኑ ፈለማ ባህሪኡ ይቕይር ዘለዎ ኢሉ ንሓደ ዓርኩ ክምዕዶ ጀሚሩ እቲ ዓርኩ ገሪሞ ሓቅኻ ግን ኣይናይ ባህሪኡ ይቕይሮ ዘለዎ ንምንታይ እዩ ኸዝቕይሮ ብኸመይ መገዲ እዩ ኸዝቕይሮ ኣድራጋ ሕቶታት ኣዝኒብሉ ወዮ ማዓዲ ዘይሓሰቦ ማለት ዘይበጽሖ ክፋል ናይታ መጽሓፍ ስለ ዝነበረ ዕንድ ኢሉ ይገርመካ እዩ ሓንቲ ብኸመይ ክትዕወት ከም ትኽእል ትሕብር መጽሓፍ እንዴ ዘንብብ ዘለኹ ኢሉ ዕላሉ ቐጺሉ ወይ ዓርኩ ሽጉሩ ስለ ዝተረዳኣሉ በል ነታ መጽሓፍ ምስ ወዳእካያ እንተ ኽኢልካ ድማ ኣብ ነፍስኻ ምስ ፈተንካዮ ዝዕላል ክትቅጽለለ ኢኻ ኢሉ ባጭሉ መጽሓፍ እኮ ሰብ እዩ ዝጽሕፎ ሓደ ጸሓፋይ ከዓ ኣብ ገለ ዓውዲ ገለ ተመክሮ ቀሲማ ኣለኹሞ ከካፍለኩም እየ እዩ ዝብል ኣዝዩ ዝተሞከረን ዝተመራመረን እንተኾይኑ ድማ ተመክሮይ ፍቱን መድሃኒት እሞ ውሰድዎ ይብለካ ስለዚ ቅድሚ መዓልቲ ወይ መሃርቲ ክንከውን ምፍታና ኣዋህለልቲ ክንከውን እዩ ዝግባእ ግድን ክንምዕድን ተኣድልዩ ድማ ምቑልልነት ሓዊስና ምዕላል ይሓይሽ መስለኒ እምበር ቅንጣብ ወይ ንጣር ፍልጠት ሒዝካ ህይወት ሰብ ከተማእዘን ምድላይ ካብ ጥቕሙ ጉድኣቱ ይበዝሕ ጭሩ ብዓቕማ ትሕጎም ከም ዝበሃል ዓቕምኻ ከተበርክት ኣገዳስን ግቡእን እኳ እንተኾነ ግን ምስ ናይ ስክፍትኡ ክኸውን ይግባእ መንእሰይ ብባህሪኡ ህንጥዩነት ኣለዎ እዚ ህንጥዩነት እዚ ድማ ተኣምር ዝሰርሕ ኩቱርን ልዕሊ ንቡርን ህንጥዩነት ግና ንኸተፍሩ ዘይኮነ ኣብ ሕልሚ ንኽትነብርን እናሻዕ ንኽትጋግን ይዝዕድም ኣብ መላእ ዓለም ዘሎ መንእሰይ ባህሪ ዝፈጠሮ ተመሳሳልነት ክህልዎ ይኽእል እዩ ኣብ ዕድላት ባህልን ካልእ ረቑሒታትን ዘሎ ፍልሊ ግን ሓደ ዓይነት ኣተሓሳስባ ክህልዎ ዝከኣል ኣይኮነን ኣብ ጉዳይ መንእሰያት ሓፈሻዊ ኣርእስቲ ኣልዒልካ ከተውግዕ ቀሊል ይመስል እዩ እናዓሙቕካ ምስ ትኸይድ ግን ምስ ዝገጥሞም ብድሆታት ዝዳረግ ርትዓዊ ዝኾነ መልስታት ክትቅርብ ከቢድ እዩ ብፍላይ ድማ ኣብ ከም ናትናን ምስ ናትና ዝመሳሰል ደረጃ ምዕባለ ምስ ትህሉ እቲ ጉዳይ ዝያዳ ዝተሓላለኸ ይኸውን ምህሮን ግብርን ዝያዳ እናፈለጥካን እናነቕሕካን ምስ ትኸይድ ጉዳያትካ ካብ ጽብብ ዝበለ ዓንኬል ኣውፂኻ ምስ ኣካባቢኻን ዓለምን ከተዛምዶም ትፍትን እንተኾነ እቲ ምህሮ ብርኩት ኣብ ባይታ ዝጸንሐካ ድማ ድሩት ይኾነካ እሞ
ቁርብ ዓል ተጽብብ ኣብዚ ድማ ኣብ ክልተ ኢኻ ትቕርቀር ሕብረተሰብካ ክምህረካ ከሎ ሓድሽ ነገር ከተምጻሉን ከተማዕብለሉን ኢሉ እዩ እንተኾነ ኣብ ባይታ ዝጸንሐካ መሳርሒ ማለት ናውትን ሰባትን ንሕልምታትካ ዘግህድ ኮይኑ ኣይትረኽቦን ሽዑ ኣብ ተዘማዲ ገርጨውጨው ተኣቱ ኣብዛ መድረኽ እዚኣ ንፉዕ ዓላይን ተረኺብካ ግርም እንተዘይ ኮይኑ ግና ናብ መገዲ ጸጋም ከተምርሕ ትኽእል ኢኻ መሳርሒ ነገራት ተዋዲዶም ክጸንሑኻ ጥራይ ክትጽበ ከም ዘይብልካ ባዕልኻ እውን ናይ ምፍጣሮም ሓላፍነት ከም ዘለካ ዝንዕድ ብዓቕሙ ባይታ ዘጣጥሕ ዓቕሊ ዘድልዮ ኩነታት ከም ዘሎ ድማ ብግብሪ ሰለይ ዘብል ኣላይን ተረኺብካ ከሲብካ እንተዘይ ኮይኑ ግን ኣብ መንጎ ምህሮን ግብርን ኣትዩ ፋሕ ዘብል ቅንጥብጣብ ፍልጠት ማለያ የብሉን ኣብ ዓድና ኮይኑ እምበር ኣብ ኤውሮጳ እኮ ዝስራሕ ኢሉ ዝጅምር ስሕበት ቀሊል ኣይኮነን ዓይነ ክፋል ኣውሮጳ እተን ናይ ብሓቂ ምዕቡላት ዝበሃል ሃገራት ኤውሮጳ በጻብዕቱ ዝቑፀራ ምዃነን ኣይንስሕቶን ንኸውን ብዝሕም ብዘየገድስ እተን ዝማዕበላ ብኸመይ መድረኻት ከም ዝሓለፋ ምፍላጥ እውን ኣገዳሲ እዩ ግድን በቲ መድረኽ ምሕላፍ ኣየገድስን እዩ ዝብል ሞጎተን ተመጺኡ ድማ እህሞ ጥራ ቢልካ ደኣ ከመይልካ ምስኦም ክትወዳደር ዓቕሚ ኣለካ ድዩ ዝብል ዓብ ሕቶ ድማ ኣሎ ኣርእስትና ብዛዕባ ምዕባለ ሃገራት ኣይኮነን እንታይ ደኣ ብዛዕባ እትብሎን እትሓስቦን ነገራት ዕሙቕ ዝበለ ኣፍልጦ ምህላው ወይ ምንዳ እዩ ሎሚ ኣብ ዓለም ንሓደ ጉዳይ ኣዕሚቕካ ክትፈልጦ ቀሊል ይመስል ይኸውን ቀሊል ግን ኣይኮነን ሳላ ኢንተርነት ሳላ ፊልምታት ሳላ መጽሓፍቲ ወዘተ ፍልጠት ክትምርር ቀሊል እዩ ካብኣቶም ንቕሓት ክትከስብ ግን ከምቲ ንሳቶም ብጥበብ ዝዘርግሑ ንስኻ እውን ብጥበብ ክትርድኦም ይግባእ ዓለም ብምዕባለ ናብ ቁሸት ትቕየራላ ክበሃል ከሎ ንመን ያው ቁሸት ትኾነሉ ዘላ ምፍላጥ ኣገዳሲ እዩ ሎሚ ኣብ ዓለም ብዝቐረበልካ ማዕከናት ዘይኮነ ምስ ረኣኻዮን ምስ ዝተማቐርካያን ጥራይ ውሽጡ ምሻጡን ትፈልጦ ጉዳያት ማለያ የብሉን እቲ ምዕቡል ዓለም እቲ ክንፈልጦ ዝደልየና ዳ እምበር ክንፈልጦ ዝግባኣና ሓበሬታ ኣይኮነን ዝህበና ወይ ዝቕርበልና እታ ናይ ብሓቂ ዓለም ከዓ እዛ ንሪኣ ዘይኮነሲ ዘይንሪኣን ዘይረኣዩ ዝመርሕወና ምውድዳር ንምዕባለ ዶ ንምቁንጣብ ድሕርካ ከም ዘለኻ ንምግንዛብ ምዕባለ ካልኦት ምጥቃስ ከም መዘኻኸሪ ዝውሰድ ግርም ኣብነት እዩ መንፈሱ ንነፍስኻን ንዕዮ ካልኦትን ንምቁንጻብ እንተኾይኑ ግን ትንጥዑም ስለ ዝኾነ ሱቕ ምባል ይሓይሽ ሓቂ እዩ ብተፈላለየ ምኽንያት ምስተን ኣብ ትሑት ደረጃ ምዕባለ ዝርከባ ሃገራት ኢና ንቑፀር ግን ከዓ ከምኡ ምዃንና ምኒን ንብለሉ ጉዳይ ኣይኮነን ብቐንዱ እቶም ፍርያትን ኣብ ዘለናያ መድረኽ ክፍትሑ ዝግብኦምን ካብ ምዕባለ ዓንቂፆምና ዘለዉ ጉዳያት ብደቂቕ ክንመራመረሎም ይግባእ ስለ ዝተነገረና ዘይኮነ ባዕልና ዓይናን ልብናን ሓዊስና ንፍትሾም ኣብ ምፍታሕ እዞም ጉዳያት ክህልወና ዝግብኦ ተራ ድማ ንግምግም ኣብዞም ጉዳያት ተመክሮ ካልኦት ህዝብታት ከመይ ከም ዝመስል ብደቂቕ ንመራመረሎም ብንጹር እቶም ዓቕምና ዝኾኑን ልዕሊ ዓቕምናን ዝኾኑን ፈላሊና ምስ መዛኑናን ምስ ዝምልከቶምን ድማ ንዘትየሎም ኣድህቦን ሙያውነትን እዚ ኩሉ ክንጠቕሶ ፀናሕና ብውሕዳት ዝትግበር ዘይምዃኑ ርዱ እዩ ግን ከዓ ብውሕዱ ኣብ ዘዝምልከተና ጉዳያት ብዕምቀት ተዘይተመራሚርና ተምሃሮ ሓፈሻዊ ፍልጠት ኮይና ስለንተርፍ ኣይነድምዕን ኢና ድፍረት ኣይቆፀረለይ እምበር ሎሚ ክቆፃፀርዎ ዘይክእሉን ምስ ሞዮኦም ናይ ቀረባ ምትእስሳር ዘይብሉን ኣዝዩ ሓፈሻዊ ጉዳያት ዘውጉዕ መንእስያት እናበዝሑ ይመፁ ኣለዉ ከምኡ ምግባር ብመጠኑ ኣይፅላእን ይኸውን እንተበዚሑ ግን ሞያውነት ዝህስስ ሓደገኛ ኣመል ምዃኑ ዘይምዝንጋዕ ኣብ ሃገርና ኩዕሶ ቀሊዖም ዘይፈልጡ ኣብ መጻ እውን ምስ ኩዕሶ እግሪ ኣብ ዝተሓሓዘ ሞያ ክነጥፉ ድሌት ዘይብሎም ተንተንቲ ኩዕሶ እግሪ እልቢ የብሎምን ኩዕሶ እግሪ ምዕዛብ መሰል ምዝንጋዕ እዩ ካብኡ ሓሊፍካ ብዛዕባኡ ማልያ ዘይብሉ ሓበሬታት ምእካብ ምዝካር ምትንታን ከምኡውን ምክታዕ ግን ሓደው ከም ሞያ ክትሕዞ ድሌት ኣለካ ማለት እዩ ሓደው ድማ ዘይትጥቀመሉ ተረፍ ግዜ ኣለካ ማለት እዩ ምናልባት ድማ ከይተረዳእካ ኣብ ዘይርባሓካ ወልፊ ኣቲኻ ኣለኻ ሕጂ እውን ኣርእስትና ከይንዝንግዕ ብዛዕባ ኣብ ዘገድሰካን ዘርባሓካን ሞያ ዓሚቕ ፍልጠት ምውህላል ኢና ነወግዕ ዘለና ከነጠቓልሎ ኣብ ሃገርና ኣብ ሓደ ሞያ
بعقم ويكئلتو أزيو زلن تفوا كاسب تركب قليل ديو نحن تستبالا شو تقحا أي الرازو بلنبر تتقابي بوم سني عمزو مسرحو بزحوم كنده يخون مالسنا يلون يكونن ألو انبر قنا يوحدنا مس تكنولوجي زغدو أزيو استحدث حبريتا زعادقو بغندو أمويا ونت مالت بروفيشناليزم زامنو لعلو كله دما نجزياوي ربحا شلالي لهم أمني حوار ربحا زامنو من إسات كي وحدنا نسكف مالسنا يزغلو السكفتات دما حانتن قلالنا زي قارص عبيتن عمقوتن مو كوميدي حدا جير ناي عودة دراما يو إن أزاناي زدل قم نقر نمتحلاف كأي قلقل يأمرو بقليلون سحب المنقدي أقدست من الأختات هي ود السنقلو طبابيو نزيادة حسابات صعب تحزو توسخت نتبتات العلو الله زي خبركم سعبت مدمنا زاقيت بزوم كان أقرب لكم تسألحنات حساتات عقوبات كتكونوا سبب تسفاينا أبقى علي زي تفليت حس حزنا لكم كساب نقرب سنايكم بمتمنا إن فليكم مساق متصنحنا دليت ماتيوس ملس نقوسه سامي المنقس أب كمون ناي تكنيك سبمايا برهانا محرن ساليم قبر هوت بمخانينا سلام